ሎሚ ኣብ ቅድሜኹም ደው ኢለ ዘለኹ ብዙሕ ዝፈትዎ፣ ንዓይ ብዙሕ ዝምህረኒ ኣርእስቲ ካብኡ ከካፍለኩም እየ። እዚ ኣርእስቲ ድማ ብዛዕባ ቤተ መቕደስ ኣምላኽ ዝብል ሓሳብ እዩ። ቤተ መቕደስ ኣምላኽ ኣብ ብሉይ ኪዳን ጀሚሩ ከመይ ከም ዝነበረ፣ ኣብ ሓድሽ ኪዳን ከ እንታይ ኣሎ፣ ድሕሪ ሕጂ ንዝመጽእ ከ እንታይ ክንርኢ ኢና፣ እንታይ ክኸውን እዩ ዝብል ሓሳባት ቁሩብ ካብኡ ክትንክፍ እየ። ፍቓደኛታት እንተ ደኣ ኮይንኩም ድማ ከተጽንዕዎ እላበወኩም። እዚ ወላ እቲ ናይ ዕብራውያን ጸሓፊ ኣብ ምዕራፍ 9 ቁጽሪ 5 ብዛዕባ እቲ ኩሉ ኣቑሑት ኣብቲ ድንኳን ምርኻብ ዝብል እቲ ናይ ብሉይ ኪዳን ዝነበረ ከልዕል ከሎ፣ ሕጂ ግና ኢሉ በብናቱ ክንዛረበሉ ኣይኮነልናን እዩ። እዚስ ክዝረበሉ ዝግብኦ እዩ፣ ሕጂ ግና ኣይኮነልናን እዩ ኢሉ ከም ዝገደፎ ንርኢ። ንምዃኑ እዛ ቤት መቕደስ ኣምላኽ መዓስ ተጀሚራ? እዛ ሓሳብ እዚኣ ክትጅምር ከላ ኣብ ዘጸኣት ምዕራፍ 25 ቁጽሪ 8 እግዚኣብሔር ንሙሴ ከምዚ ኢልዎ፣ ኣብ ማእኸሎም ምእንቲ ክነብር ድማ መቕደስ ይግበሩለይ ዝበለ መጀመርታ እግዚኣብሔር ባዕሉ እዩ። እግዚኣብሔር ሲ ምስ ህዝቡ ክነብር ስለ ዝደለየ ኣብ ማእኸሎም ክነብር ምእንቲ ሙሴ እዩ ነታ ድንኳን ሰሪሕዋ። ከምዚ ድማ ኢልዎ እግዚኣብሔር ኣብ ዕብራውያን ምዕራፍ 8 ክነንብቦ ከለና፣ ከምቲ ኣብታ ከረን ዝረኣኻያ፣ ከምቲ ኣብቲ ከረን ክትሪኦ ከለኻ ዝነበረ እቲ ኩሉ ኣቑሑት ከከም ኣቀማምጥኡ፣ ከከምቲ ግጅፉ ልክዕ ከምኡ ክትገብር ኣስተውዕል፣ ኣስተብህል ኢኻ እንዳበለ እዩ እግዚኣብሔር 40 መዓልትን 40 ለይትን ምስ ሙሴ ኣብ ዝነበረሉ ግዜ ዘርኣዮ። እዛ ድንኳን ምርኻብ ትበሃል ሙሴ ዝሰርሓ 1500 ዓመተ ምህረት ቅድሚ ልደተ ክርስቶስ እያ ተሰሪሓ። ክሳዕ 957 ድማ ነይራ። እምበኣር ክንሪኣ፣ ንሳ ክትኣቱ ከለኻ መጀመርያ እትረኽቦ ንሱ እቲ ኣጸድ ይበሃል ኢልናዮ። እቲ ኣጸድ እቶም ሰባት መስዋእቲ ሒዞም ድመጹሉ ቦታ እዩ። ኣብኡ እቶም ካህናት ምስቶም ሰባት ይራኸቡ። መጀመርያ ኣብኡ ድማ ንረኽቦ እቲ መሰውኢ እዩ። እቲ መሰውኢ ሒዞሞ ዝመጹ መስዋእቲ ኣብኡ ይሕረድ። ብዙሕ ዓይነት ዝተፈላለየ ዓይነት መስዋእቲ ድማ ይገብሩሉ። ልክዕ ድሕሪ እዛ መሰውኢ ሕልፍ ምስ በልካ እታ ገበራ እትበሃል እያ ዘላ። እዛ ገበራ እትበሃል እቶም ካህናት ኢዶምን እግሮምን ዝሕጸቡላ ቦታ እያ። መዓስ እዮም ዝሕጸቡ? ክልተ እዋናት። ሓደ ነቲ መስዋእቲ ቅድሚ ምግባሮም ከይዶም ተሓጺቦም ይመጹ። ካልኣይ ድማ ናብታ ቅድስቲ እትበሃል ቅድሚ ምእታዎም ተሓጺቦም ክኣትዉ። ስለዚ ኣብ ማእኸል ደላ እዛ ገበራን እዛ መሰውእን ካብ ኣስራዚ ዝተሰርሓ እየን ነይረን። ዓበይቲ ድማ እየን። ድሕሪ እዚ ሕልፍ እንድሕር ኢልና ናብታ ቅድስቲ ኢና ንኣቱ። ንቅድስቲ ክኣቱ ዝኽእል ግን ኩሉ ሰብ ኣይኮነን። ንቅድስቲ ክኣቱ ዝኽእል እቶም ካህናት ጥራይ እዮም። እምበኣር ናብታ ቅድስቲ ልክዕ ምስ ኣቶኻ ብኢድ የማን እቲ ሰደቓ ንረኽቦ። ኣብቲ ሰደቓ ክልተ ሌየርስ ነናይ ሽዱሽተ ዝኾና ሕብስቲ ኣለዋ። ብኢድ ጸጋሙ እተን ሸውዓተ ቀዋምቲ ቀንዴል እየን። ካብአን ድማ ልክዕ ሕልፍ ክንብል ከለና ቅድሚ እቲ መጋረጃ ናይ ቅድስተ ቅዱሳን ኣብኣ ድማ እታ መሰውኢ ናይ ዕጣን ንረኽባ። እዚአን ሰለስተ ኣቑሑት እዚኣተን ካብ ወርቂ ዝተሰርሓ እየን ነይረን። ሕልፍ ኢልካ ሽዑ እንድሕር ኣቲኻ ኣብታ ቅድስተ ቅዱሳን እቲ እግዚኣብሔር ዝነብረሉ ኣብኡ ዝዓርፈሉ ቦታ፣ ክብሪ እግዚኣብሔር ዘለዎ ቦታ ኣብኡ ኢና ንረክብ። ኣብኣ ሓንቲ ነገር ጥራያ ነይራ፣ ንሳ ድማ እታ ታቦት እያ። እቲ ታቦት ካብ ወርቂ ዝተሰርሐ እዩ። ክልተ ኪሩቤል ድማ ብላዕሊ ኮይኖም ሸፊኖሞ። ስለዚ እንታይ እዩ ዝብል ኣብኡ? ሓጢኣቶም ክሕደገሎም ክሽፈነሎም ብዝብል ምሳሌ ተቐመጠ ድማ እዩ። ኣብታ ታቦት ግን ሰለስተ ነገራት፣ ሓደ እታ በትሪ ነይራ ናይ ኣሮን ዝጠጥዐት፣ እታ ካልኣይቲ እታ ኣብቲ ፍዮ ወርቂ ዝኾነት ማና ካብቲ ዝበልዕዎ ተቐመጠ ማና ነይሩ። እታ ሳልሰይቲ ድማ እተን 10 ትእዛዛት ሙሴ እተቐበለን ድማ ኣብኣ ነይረን። እዚኤን ሰለስቲኤን ኣብቲ ታቦት ኮፍ ኢለን እየን ዘለዋ። እዚ ውሽጢ ማንም ኣይኣትዎን እዩ ብዘይካ እቲ ሊቀ ካህናት ሓደ ግዜ ኣብ ዓመት እግሩ ተኣሲሩ ደም ገንሸል ሒዙ እናፈርሐ ስለ ሓጢኣቱን ስለ ሓጢኣት ናይቲ ህዝቡን ኣብ ቅድሚ እግዚኣብሔር ይቐርብ። ኣብ ኣፍ ልቡ ድማ እቲ ኩሉ ኣእማን ሒዙ ይኣቱ። ብፍርሒ ካብታ ዕጣን መዕጠኒት ድማ ዕጣን እናገበረ ኣብ ቅድሚ ኣምላኽ ይጸንሕ። እዚ ክኣቱ ከሎ ኣብታ ዮም ኪፖር እትበሃል ሓንሳብ ኣብ ዓመት እትግበር መዓልቲ ኢዱ ኣትዋ። ኣብኡ ድማ ናይ ዕርቂ ግዜ ይግበር፣ ምስ እግዚኣብሔር ይራኸብ። ካልእ ሰብ ጥቓኣ ክኣቱ ይኽእልን እዩ። ካልእ ሰብ ኣብኡ ገጹ ክቐርብ ኣይኽእልን፣ ተኣትዩ እሞ ይመውት። እዚ ክኸውን ከሎ ግና እዛ ድንኳን ምርኻብ ኣብ ዝኸድዎ እቲ 40 ዓመት ኮለል ክብሉ ከለዉ መንፈስ ኣምላኽ ብዝመርሖም ብዓምዲ ደበናን ብዓንዲ ሓውን ክምርሑ ከለዉ ተሰኪሞም ግን ይወስድዎ ነይሮም። ሽዑ ግን እቲ ክለዓል ከሎ ግና ነይሮም ሰባት ነቲ ወላ ታቦት እውን ዝጸርዎ ሰባት ግን ነይሮም። ከመይ ደኣ እቲ ካልእ ግዜ ክእቶ ከሎ እግዚኣብሔር ዝቐዝፎ፣ እቲ ሓደ ሓደ ግዜ ግን ክወስድዎ ከለዉ ግና ሓንቲ ዘይከውን። ምክንያቱ እቲ ክብሪ እግዚኣብሔር ካብኡ ምስ ከደ እግዚኣብሔር ተለዓሉ ምስ በሎም ዘልዕልዎ ሰባት ግና ነይሮም። እዚ ከምዚ ኢሉ ነዊሕ ዓመት ምስ ነበረ ሓደ ንጉስ ግና ኣነ ኣብ ዝበለጸ ኣባይቲ ይነብር ኣለኹ፣ ኣምላኽ ግና ቤት መቕደሱ ግና ድንኳን ኮይኑ ኣሎ፣ ስለዚ ዝበለጸ ህንጻ ክሰርሓሉ እየ ዝበለ መን እዩ? ትዝክርዎ ኢኹም። ንጉስ ዳዊት እዩ። ንጉስ ዳዊት ክሰርሕ ምስ በለ ነታ ቤተ መቕደስ ከስርሓ ዘድሊ ኩሉ ምስ ኣከበ እግዚኣብሔር ኣብ ኢድካ ብዙሕ ደም ኣሎ፣ ስለዚ ንስኻ ክትሰርሓለይ ኣይፈቕደልካን እየ፣ ነዚኣ ቤት መቕደስ ዝሰርሓ ወድኻ እዩ፣ ሰለሞን እዩ ኢሉ። ሰለሞን እዩ ነታ ካልኣይቲ ቤት መቕደስ ሰሪሕዋ። እዛ ካልኣይቲ ቤት መቕደስ ዝብላ ዘለና ናይ ሰለሞን ካብ 957 ዓመተ ምህረት ቅድሚ ልደተ ክርስቶስ ክሳዕ 587 ዓመት ቅድሚ ልደተ ክርስቶስ እያ ሰሪሓ ኣገልጊላ። እታ ዝሰርሓላ ቦታ ክሳዕ ሕጂ እታ ኣዝያ ኣገዳሲት ከረን እያ። ከረን ሞርያ ትበሃል። ትዝክሩ እንተኾይንኩም ክጅመር ከሎ ኣብርሃም ነቲ ሓደ ወዱ ክስውእ እግዚኣብሔር ናብ ከረን ሞርያ ደይብ ዝበሎ ቦታ እያ። ድሕሪ እዚ ኸ? ድሕሪ እዚ ንጉስ ዳዊት ሓደ ግዜ ትዕቢት ተሰሚዕዎ ወታደራቱ ክንደይ ከም ምዃኖም ክቖጽር ምስ ጀመረ እግዚኣብሔር ብዙሕ ተቖጢዑ። ሰይጣን እዩ ንዳዊት ለካ ኣላዒልዎ። እግዚኣብሔር ምስ ተቖጥዖ ሰለስተ ምርጫ ከም ዝሃቦ ንፈልጥ። ካብተን ተዋህብኦ ሰለስተ ምርጫ እታ ሓንቲ እታ መጨረሻ ዝነበረት ንሰለስተ መዓልቲ ፌራ፣ እዚ ድማ ኣብ ኢድ እግዚኣብሔር ምውዳቕ ይሕሸኒ፣ ኣብ ኢድ ጸላእቲ፣ ኣብ ኢድ ህዝቢ ሰብ ካብ ዝወድቕ ብምባል ንዓኣ መሪጹ። ንጉስ ዳዊት ኣዒንቱ ቋሕ ኣቢሉ እንተረኣየ መልኣኽ እግዚኣብሔር፣ እቲ ዝቐትል ዝነበረ መልኣኽ፣ ኣብቲ ዓውዲ ናይ ኦርናን ኣብኡ ከም ዝነበረ፣ ኣብታ ከረን ሞርያ ደው ከም ዝበለ ረኣየ። ሽዑ ጎዩ እዩ ኸይዱ። እግዚኣብሔር ነታ ቦታ ከም ዝሓረያ ስለ ዝፈለጠ ንኦርናን ከምዚ ኢልዎ፣ ኣነ እምበኣር ነዚኣ ቦታ ክገዝኣ፣ በጃኻ ነዛ መሬትካ እዚኣ ሃበኒ ኢልዎ። ኦርናን ድማ ንጉስ ድሕር ደልዩ ብነጻ እህበካ፣ ንእግዚኣብሔር ከኣ ከተገልግለሉ ብነጻ እህበካ ኢልዎ። ንጉስ ዳዊት ግን ፈጺመ ንእግዚኣብሔር ኣምላኸይ ኣነ ዋጋ ከፊለ እየ ዘኽብሮ፣ ንዕኡ ዝኸውን ቦታ ዝገብረሉሲ ኣነ ዋጋ ከፊለሉ ኢሉ እቲ ዝግባእ ዋጋ ከም ዝኸፈለ ነንብብ። ነታ ቦታ እቲኣ እዩ ዳዊት ዓዲግዋ። ኣብኣ ድማ እዩ ንጉስ ሰለሞን ወዱ ኣብቲ ግዜ ዝሰርሓሉ። እታ ግዜ እቲኣ ድማ መበል 957 ቅድሚ ልደተ ክርስቶስ ከም ዝነበረት ታሪኽ ይነግረና። ነዚኣ ቦታ እዚኣ ሰሪሕዋ፣ ብጣዕሚ ጽቡቕቲ ቤተ መቕደስ ተሰሪሓ። ኮይኑ ግን ንጉስ ናቡከደናጾር፣ ንሱ እቲ ናይ ባቢሎን ንጉስ፣ ናቱ ሓለቓ መጺኡ ነታ ከተማ ከም ዝተኮሳ ኣብ ካልኣይ ነገስት ምዕራፍ 25 ከምዚ ዝብል ጽሑፍ ነንብብ። ንናቡከደናጾር ንጉስ ባቢሎን ኣብ መበል 27 ዓመቱ፣ ነቡዛራዳን ሓለቓ ዘብዐኛታት ጊልያ ንጉስ ባቢሎን ናብ የሩሳሌም መጺኡ፣ ንቤት እግዚኣብሔርን ንቤት ንጉስን ንኹለን ኣባይቲ የሩሳሌምን ተኮሰ ይብለና። እዚ ነቡዛራዳን ዝበሃል ሓለቓ ዘብዐኛታት ናብ የሩሳሌም ከይዱ ንቤት ንጉስ፣ ንቤት ኣምላኽ ብምሉእ ከም ዝተኮሰ ንፈልጥ። እዚኣ ስለዚ ብምልእታ እታ ሰለሞን ዝሰርሓ ቤተ መቕደስ ኣጥፊእዋ፣ ደምሲስዋ። ድሕሪ እዚ ነታ ፈሪሳ ዝነበረት ከም ብሓድሽ ኣብታ ቦታ እቲኣ ኣብ ከረን ሞርያ ክሰርሓ ከም ብሓድሽ ዘሩባቤል ተላዕለ። ስለዚ ምስታ ቀዳመይቲ እታ ናይ ድንኳን ምርኻብ ድሕር ኢልና፣ ካልኣይቲ እታ ናይ ሰሎሞን እንተ ደኣ ኢልና፣ እዚኣ ሳልሰይቲ እያ እትኸውን ዘላ ማለት እዩ። እዚኣ ተሰሪሓ ቤት መቕደስ ምስ ወድአ ኣብኣ እዩ ደሓር ከም እንዝክሮ እዝራ እቲ ኣገልጋሊ ኣብኡ ኮይኑ ነቲ ህዝቢ ሕጊ ከንብበሉ ዝጀመረ። ኣብ ናይ እዝራ ዘመን ድማ ነህምያ መብዛሕትና ከም ንፈልጦ ነቲ ሙሉእ መካበብያ የሩሳሌም እዩ ሰሪሑ። ነቲ ቤት መቕደስ ዘይኮነስ ነህምያ ነቲ ሙሉእ መካበብያ የሩሳሌም መምስ ደጌታቱ ኣምላኽ ሰማይ ከቕንዓልና እዩ፣ ንሕና ባሮቱ ድማ ተንሲእና ክንዓይና እናበለ ደዓየሉ ግዜ ድማ ንሱ እዩ ነይሩ። ጀማሪያ ግን ኣብ መበል 515 ዘሩባቤል እዩ ዝነበረ። እዚኣ ቤት መቕደስ ኣብ መበል 167 ቅድሚ ልደተ ክርስቶስ ሓደ ዓብዪ ነገር ኣጓኒፍዋ፣ ሕማቕ ነገር ኣጓኒፍዋ። ኣንታይከስ ራብዓይ ዝበሃል ኣዝዩ ክፉእ ዝኾነ መራሒ ነቲ ዙስ ዝበሃል ናቱ ጣኦት ኣብቲ ቤት መቕደስ ኮፍ ኣቢሉ፣ ኣብኡ ድማ ሓሰማታት ክሓርድ መስዋእቲ ከቕርብ ጀሚሩ ነቲ ጣኦቱ። እዚ እዩ ድማ ብእንግሊሽ the abomination of desolation ዝብል ሓሳብ ተቐሚጡ ዘሎ። ኣቦሚኔሽን ማለት ጽዩፍ ወይ ርኹስ ማለት እዩ። ዴሶሌሽን ማለት ድማ ጥፍኣት ወይ ድማ ምጽናት እዩ። ስለዚ እቲ ዓይነት ክፍኣት ሲ ኣብቲ ቤት መቕደስ ኣምላኽ እዩ ኮይኑ እንሪኦ ዘለና። ብዛዕባ እዚ ኩነት ድማ ከም ዝኸውን ዳንኤል ኣብ ትንቢቱ ኣቐዲሙ ተዛሪቦ ዝነበረ እዩ። እዚ ኮይኑ ተፈጺሙ ኣብታ ናይ ዘሩባቤል ብ167 ቅድሚ ልደተ ክርስቶስ ኮይኑ እዩ። ኮይኑ እኳ እንተኾነ የሱስ ክርስቶስ ድማ ደሓር ደጊሙ ከም ዝኸውን ዝጠቐሶ ዓብዪ ኩነት ምዃኑ ክነግረኩም ደስ ይብለኒ። ነታ ናይ ዘሩባቤል ቤት መቕደስ ንጉስ ሄሮዶስ ከግፍሓ ደልዩ። እዚ ምግፋሕ ዝጀመሮ ድማ 20 ዓመተ ምህረት ቅድሚ ልደተ ክርስቶስ። ስለዚ ጎይታ ኣይተወልደን። 20 ዓመት ቅድሚ ልደተ ክርስቶስ ጀሚሩ ክሳዕ 70 ድሕሪ ልደተ ክርስቶስ ዝጸንሐት እያ። ነዛ ቤት መቕደስ እዚኣ ብዛዕባኣ ክዛረብ ከሎ ጎይታ የሱስ ቅድሚ ሞቱ ካብ ቤት መቕደስ ምስ ወጸ ድማ ሓደ ካብ ደቀ መዛሙርቱ መምህር ከመይ ዝበለ ኣእማንን ከመይ ዝበለ ህንጻን እሞ ረአ ኢሉ ተገሪሙ ክርእዮ ከሎ ንርኢ። የሱስ ድማ ነዚ ዓቢ ህንጻ ዶ ትሪኦ ኣለኻ? ዘይፈርስ እምኒ ኣብ ልዕሊ እምኒ ኣይክተርፍን እዩ ኢሉ መለሰሉ ይብለና ቃል ኣምላኽ። እዚ ተገሪሙ እዩ። በቃ እዚ ወደ መዝሙር መን ምዃኑ ኣይንፈልጥን። ተገሪሙ እዩ ንጎይታ ዘርእዮ ዘሎ። ጎይታ ኸ ተገሪሙ ዶ? ኣይ ጎይታ ተገርሙ ነገር እዚ ይኾነን። ንምንታይ ከም ዘይተገረመ ሓደ ሓደ ሓሳባት ክንትንክፍ ኢና። ግና እታ ዝዛረባ ዘሎ ዓባይ ነገር እዚኣ እያ። እዚ እማን፣ እዚ ጽቡቕ እምኒ፣ እዚ ህንጻ ትሪኦ ዘለኻ ወሪኦ ኣለኹ ኢሉ። ግና ከምዚ እብለካ ኣለኹ፣ ዘይፈርስ እምኒ ኣብ ልዕሊ እምኒ ከም ዘይተርፍ እብለካ ኣለኹ ኢሉ። እንታይ ማለት እዩ? ሓደ እምኒ ኣብ ልዕሊ ሓደ እምኒ ኣይክተርፍን እዩ፣ ብምሉእ ክፈርስ እዩ ኢልዎ። ድሕሪ የሱስ ምውላዱ ኣብ 70 ዓመት እዚ ብምሉኡ ፈሪሱ፣ ግና ዘይፈረሰ ኸኣ ኣሎ። ስለዚ ገለገለ ሰባት ነዚኣ ጥቕሲ ኣልዕል ኣቢሎም ሒዞም ጎይታ ካብቲ ዝበሎ ዘይኮነ ነገር ሓደ ኣብነት ኢሎም ክጠቕሱ ከለዉ ነዚኣ እዩ። የሱስ ንባዕሉ ተጋጊ ኣሎ ይብሉ። እንታይ ስለ ዝበለ? ነዚ ሲ እምኒ ኣብ ልዕሊ እምኒ ኣይክተርፍን እዩ ስለ ዝበለ። ጎይታ ብዛዕባ ኣየናይ እዩ ዝዛረብ ነይሩ ኢልና ክንሪኣ ደስ ይብለኒ። እምኒ ኣብ ልዕሊ እምኒ ኣይክተርፍን እዩ ዝበሎ ብዛዕባ እታ ቤት መቕደስ እያ። እቲ ሄሮዶስ ዘገበሮ ብምሉእ መካበብያ ግን ኣይኮነን። ዝበሎ ጎይታ እዛ ቤት መቕደስ እዚኣ ክትፈርስ እያ ኢልዋ፣ ብምልኣት ድማ ፈሪሳ። ምኽንያቱ እቶም ሰባት ከም መርትዖ ገይሮም ደምፅዎ ዘለዉ ካብቲ መካበብያ ዝነበረ ዘይፈረሰ ስለ ዘሎ እዩ። ንምሳሌ እዛ ዌስተርን ዎል ትበሃል፣ እቶም ኣይሁዳውያን ብግንባሮም ከምዚ ገይሮም ዝሰግዱላ፣ ጸሎቶም ድማ ብድሕሪኡ ዝድርብዩሉ፣ ኩሉ ሰዓብ ኣብኣ ኮይኖም ዝጽልዩላ ቦታ ንሳ እታ ናይ ምዕራብ መንደቕ እያ ትበሃል። እዛ ናይ ምዕራብ መንደቕ ስጋዕ ሕጂ ኣላ። እስራኤል ተኺድና ክንሪኣ ንኽእል። ስለዚ እቲ ጎይታ ዝበሎ እምበኣር ሓስዩ ተጋግዩ ክብሉና ይደልዩ። ጎይታ ነቲ ደገ ኣይኮነን ኢሉ፣ ነታ ቤት መቕደስ ዘላ ብምሉኣ ግና እምኒ ኣብ ልዕሊ እምኒ ኣይክተርፍን እዩ፣ ክፈርስ ኢልዎ፣ ኩላ ድማ ፈሪሳ። እዚ ኣብ 70 ዓመተ ምህረት ድሕሪ ልደተ ክርስቶስ እዩ። እዚ እቲ ናይ ብሉይ ኪዳን ዝነበረ ቤት መቕደስ እዩ። ጎይታ ምስ መጸ ኣብቲ ሓድሽ ኪዳን ከ ብዛዕባ እዚ ቤት መቕደስ እንታይ ንፈልጥ? ኣብ ዮሃንስ ምዕራፍ 2 ከም ትዝክርዎ ናብ ቤት መቕደስ ምስ ኣተወ ጎይታ ኣብኡ ኣብዑር ክሸጡ ኣባጊዕ ክሸጡ ምስ ጸንሖም ነቶም ሸረፍቲ ብምሉኦም ብጭግራፍ ገይሩ ከም ደውፅኦም ንፈልጥ። ድሓር ምስ ኣውፅአ ኣብ ዮሃንስ ምዕራፍ 2 እቶም ገሊኦም እዚ ኩሉ ካብ ገበርካ ንስኻ እንታይ ዘርእየና ምስ በልዎ ነዛ ቤት መቕደስ እዚኣ ኣፍርስዋ ኣነ ድማ ብ3 መዓልቲ ክሃንፃ እየ ኢሉ። ዋ 46 ዓመት ዝወሰደ ጉዳይ ንክስራሕ 46 ዓመት ዝወሰደ ህንፃ ንስኻ ንድሕር ኣፍሪስናዮስ ብ3 መዓልቲ ክትሰርሖ ኢኻ ኢሎሞ። ንሱ ግን ብዛዕባ ስግኡ እዩ ትዛረብ ዝነበረ ዝብል ሓሳብ ኣዝዩ ብሉፅ ሓሳብ እዩ። ምኽንያቱ ጎይታ ዝዛረብ ዘሎ ሕጂ ብዛዕባ ቤት መቕደስ ካልእ ዘይኮነስ ለካ እቲ ስግኡ ባዕሉ ቤት መቕደስ እዩ። ስለዚ እዩ ነዛ ስጋ እዚኣ እንድሕር ኣፍሪስኩማ ድሕሪ 3 መዓልቲ ክትስእ እየ፣ ሽዑ ድማ ነዚ ክሰርሖ እየ፣ ከም ብሓድሽ ኣነ ክሃንጾ እየ ድብሎም ደሎ። ንሶም ግን ነዚ ከስተውዕሉ ኣይከኣሉ። ንዝክሮ እንተ ደኣ ኮይንና ኣብ ማቴዎስ ምዕራፍ 27 ደሎ እቲ ታሪኽ ጎይታ ኣብ መስቀል ተሰቒሉ እቲ ናይ መወዳእታ ተፈጸመ ክብል ከሎ እቲ መጋረጃ ቤት መቕደስ እቲ ካብ ቅድስቲ ናብታ ቅድስተ ቅዱሳን ዘእቱ ዝነበረ ማንም ሰብ ርእይዎ ደይፈልጥ ነቲ ውሽጢ እቲ መጋረጃ እቲ ካብ ላዕሊ ክሳዕ ታሕቲ ተተርተረ ይብለና። እዚ ድማ ስጋኡ እዩ ይብለና ኣብ ዕብራውያን። እዚ መጋረጃ ንስግኡ እዩ ሪፕሬዘንት ዝገብር ዝውክል ነይሩ ይብለና። ስለዚ ጎይታ ዘይገርሞ ዝነበረ ብዛዕባ እቲ ወደ መዝሙር እሱ ክግረም ከሎ ከምዚ ዝብል ዘሎ ዝመስለኒ። እዚ መጀመርያ እዚ ኣነ ክመውት ከለኹ ምሳሌ ናተይ እዩ ክቕደድ እዩ ኢሉ ድርኢ ዘሎ እዩ። ካልኣይ ድማ ኣርእስቲ ነይርዎ። ነዚ ደኣ እንታይ ትርኢ ተገርም ኣለኻ? ምኽንያቱ የሱስ ክርስቶስ ምስ ሞተ ዕብራውያን ብሕልፊ ብጣዕሚ ጽቡቅ ገይሩ ከም ዝነግረና ኣብ ቅድሚ እግዚኣብሔር ኣቦ ጠጠው ድብለልና ሊቀ ካህን ኮይኑ ኣብ ሰማይ ናብ ዘላ ቤት መቕደስ ከም ዝኣተወ እዩ ዝነግረና። እታ ሙሴ ክርኢ ከሎ ከምታ ኣብ ከረን ዝረኣኻያ ክብሎ ከሎ ንሳ እታ ኣብ ሰማይ ዘላ ቤት መቕደስ ንዓ እትመስል ገይሩ ከም ዝሰርሓ ንርዳእ፣ ነስተውዕል። እግዚኣብሔር ኣብ ኩሉ ብሓንሳብ ይርከብ እዩ። ኣብ ኩሉ ብሓንሳብ ኣብ ኩሉ ኣሎ። ብእንግሊሽ ኦምኒፕሬዘንት ይበሃል። እዚ እግዚኣብሔር ኣብ ኩሉ ዝርከብ እኳ እንተኾነ እቶም ዘገልግልዎ ወላ መላእኽቲ ግን ኣብ ኩሉ የለውን። እግዚኣብሔር ጥራይ ኦምኒፕሬዘንት ኣብ ኩሉ ዝርከብ። ንሶም ውሱናት እዮም። ስለዚ እግዚኣብሔር ዘምልኹሉ ቦታ ሓደ መቕደስ ኣብ ሰማይ ከም ዘሎ ፍሉጥ እዩ። ስለዚ ነቲ መቕደስ እቲ ስለ ዝፈልጦ ጎይታ ነዚ ናይ ምድራዊ እሞ ከድንቆ ኣይክእልን እዩ። ዕብራውያን ምዕራፍ 9 ቁፅሪ 24 ከምዚ ዝብል፣ ክርስቶስ ሕጂ ኣብ ቅድሚ ኣምላኽ ክረኣየልና ናብኡ ናብታ ሰማይ ኣተወ እምበር ኣብቲ ምስሊ ሓቂ ኣብታ ብኢድ እተገብረት መቕደስ ኣይኮነን ዝኣተወ። ኣብታ ብኢድ እተገብረት ዘይኮነስ ንሱ ዝኣተዎ ኣብቲ ሰማይ ዘሎ መቕደስ ምዃኑ እዩ ቃል ኣምላኽ ዝነግረን። እምበኣር ክሳዕ ሕጂ ተዛረብናዮ ክንሪኦ። ሓደ እታ ድንኳን ምርኻብ ነይራ። ድሓር ሰለሙን ዝሰርሓ ቤት መቕደስ ነይራ። ድሕሪኡ ዘሩባቤል ዝሰርሓ ቤት መቕደስ ነይራ። እዛ ዘሩባቤል ዝሰርሓ ድማ ንጉስ ሄሮዶስ ኣግፊሕዋ። እታ ንጉስ ሄሮዶስ ዝሰርሓ እዩ ጎይታ ልክዕ 20 ዓመት ቅድሚ ምውላዱ ዝነበረት ንዓኣ እዮም ኣርእዮሞ። ጎይታ ግን ኣይተገረመላን። ምኽንያቱ ንሳ እያ እምኒ ኣብ ልዕሊ እምኒ ክሳዕ ዘይተርፍ ትፈርስ ተባሃለት። ብ70 ዓመተ ምህረት ድሕሪ ልደተ ክርስቶስ ዝፈረሰት። ግን የሱስ ክርስቶስ ካልእ ዝኣትዋ ቤተ መቕደስ ከም ዘላቶ እዛረብ ኣለኹ። ምኽንያቱ ቃል ኣምላኽ ከምኡ እዩ ዝብል። ኣብ ሰማይ ዝኾነት ቤት መቕደስ ኣላ፣ ብኢድ ዘይተገብረት ቤት መቕደስ ኣላ፣ ክትነብር እያ ድማ። ጎይታ ድማ ሓንቲ ካልእ ቤት መቕደስ ተዛሪቡ ኣሎ። ኣካላቱ ስግኡ ቤት መቕደስ ኣምላኽ ምዃኑ ድማ ተዛሪቡ ኣሎ። ክሳዕ ሕጂ ሽዱሽተ ነጥብታት ርኢና ኣለና። ጎይታ ግን ቅድሚ ምኻዱ ኣብ ማቴዎስ ምዕራፍ 25 ኣብ ቁፅሪ 14 ደጊሙ እቲ ዓንተቦይ ዝበልናዮ ብነቢ ዳንኤል እተባህለት ከም ብሓድሽ ኢልዋ። እቲ ብነቢ ዳንኤል እተባህለ ናይ ጥፍኣት ርኽሰት ኣብታ ቅድስቲ ስፍራ ቆይሙ እንተርኢኹም፣ እቲ ዘንብብ የስተውዕል ኢሉ። ብዛዕባ ምጽኣቱ ክሕተት ከሎ፣ ከምቲ ብነቢይ ዳንኤል ተባሂሉ፣ ደሓር ተፈጸመ፣ ሓንሳብ ተፈጺሙ ኣሎ። ኣብ 167 ድበልናዮ ዓመተ ምህረት ቅድሚ ልደተ ክርስቶስ፣ ንሱ ከም ብሓድሽ ኣብታ ቤተ መቕደስ ርኽሰት ክኸውን ከሎ፣ abomination of desolation ዝብል እቲ ርኽሰት፣ እቲ ክፍኣት ክግበር ከሎ፣ ሽዑ እቲ ዘንብብ የስተውዕል ኢሉ ድማ ዓባይ ምልክት ሂቡና ኣሎ። ገለ ሰባት ከምዚኦም ድሓቱ፣ ጎይታ የሱስ ኣብዚ ዓመት እዚ ይመጽእ ዶ ኸውን ኢሎም ሓቱ። ንዓይ ኣነ ኣብዚ ዓመት እዚ ክመጽእ ኣይመስለንን። ንምንታይ? ምኽንያቱ እዚኣ ክትህሉ ከላ፣ እዛ ናይ ጥፍኣት ርኽሰት ክህሉ ከሎ እዩ ኣስተውዕል ዝበለ። ንሱ ክሳዕ ዝኸውን ጎይታይ ክመጽእ እዩ። እንታይ ማለት እዩ? ኣበያ ነይራ እታ ከረን መጀመርያ ድበልናዮ? ኣብ ከረን ሞርያ እያ እታ ቤት መቕደስ ተሰርሐት። ሰሎሞን ዝሰርሓ ኣብኣ እያ፣ ክሳዕ መወዳእታ ዝነበረት ኣብኣ እያ። ሕጂ ኣብታ ከረን ሞርያ እንታይ ከም ዘሎ መብዛሕትና ንፈልጥ ኢለ ሓስብ። ኣብኣ ኣብ እስራኤል ክትከይድ ከለኻ መጀመርያ ትሪኣ እታ ወርቃዊት መስጊድ ካብ ርሑቕ እያ ትረአ፣ ወላ ካብ ኣይሮፕላን እያ ትረአ። ንሳ እያ እታ ከረን ሞርያ። ኣብኣ እዩ ጎይታ ሞይቱ። ጎይታ ድማ ናብኣ እዩ ክምለስ። ኣብታ ቦታ እቲ፣ ኣብታ ናይ ኦርናን ቦታ፣ ኣብኣ ድማ እያ እታ ቤት መቕደስ ክትስራሕ ዘለዋ። እዚኣ እታ መጨረሻ ትኸውን ደላ፣ ድሕሬና፣ ድሕሪ ሕጂ ትስራሕ ቤት መቕደስ እያ ትመጽእ። መጀመርያ እዛ ቤት መቕደስ እዚኣ ክትስራሕ ኣለዋ። ምስ ተሰርሐት ኣብኡ ድማ ብስርዓት መስዋእቲ ክገብሩ እዮም። እቲ ጸረ ክርስቶስ ክመጽእ እዩ። እቲ ጸረ ክርስቶስ መጺኡ ኣብኣ ድማ ስርሑ ክሰርሕ እዩ። እቲ ናይ ጥፍኣት ርኽሰት ዝተባህለ ክፍጽም ከሎ ሽዑ ኢና ከነስተውዕል ዝግባኣና። ሽዑ እዩ ምጽኣት ቀሪቡ ዝበሃል። ነዚ ክኸውን ከምቲ ኣብ ዘሁልቁ ምዕራፍ 19 ካብ ቁጽሪ 1 ክሳዕ 3 ከም ዝብል ቃል ኣሎ። እቲ እግዚኣብሔር ከምዚ ኢሉ ዝኣዘዞ ትእዛዝ ሕጊ እዚ እዩ። ሓንቲ ጉድለትን ኣበርን ዘይብላ፣ ኣርዑት ዘይተሰቕለላ፣ ጣላ ላም ከምጽኡልካ ንደቂ እስራኤል ንገሮም። እዚ ንኻህን ኣልኣዛር ሃብዎ። ንሱ ናብ ወጻኢ ሰፈር የውጽኣያ እሞ ሓደ ኣብ ቅድሚኡ ይሕረዳ። እዚኣ ጣላ ላም ትብል ንሳ እያ እታ ብእንግሊሽ ሄይፈር ትበሃል ዓይነት ላም። ቀያሕ እዩ ሕብራ። ብዙሕ ኣብ ዜና ሕጂ በዚ ዓመታት፣ ክልተ ዓመታት ዝወጽእ ዘሎ ጉዳይ እንታይ እዩ? እዚኣ ጣላ ላም ተረኺባ ይበሃል ኣሎ። ገሊኦም እሞ ኣብ ኣሜሪካ ተረኺባስ ካብ ኣሜሪካ ትውሰድ ኣላ ንእስራኤል ዝረኣኽዎ ኣብ ዜና እውን ነይሩ። እዚ እንድሕር መጺኡ እናቐረበ ኸይድ ኣሎ ማለት እዩ፣ እቲ ናይ ጎይታ ምምጻእ። ድሕሪ እዚ ድማ እታ ቤት መቕደስ ክትስራሕ ኣለዋ። ኣበይ? ኣብታ ንጉስ ሰሎሞን ዝሰርሓላ ቦታ። ኣብኣ እያ ክትትከል። ሕጂ ግን ናይ ክርስትያናት፣ ሕጂ ግን ናይ ኣይሁድ ኣይኮነትን ዘላ። ኣብኣ ምስ ሰርሑ ግና ድሕሪኡ እቲ መስዋእቲ ክግበር ከሎ፣ ሽዑ እቲ ጸረ ክርስቶስ ድማ እቲ ክፍኣትን ርኽሰትን ክገብር ከሎ፣ ሽዑ እዩ መወዳእታ ዘበን ዝኸውን። ኮይኑ ግን ሓቂ ዘረባ ንሪኦ ከም ዘለና፣ ጎይታ እንተዘይመጸ እኳ ንሕና ክንከይድ ግና ሓቂ ምዃኑ እዚ ሕቶ ዘይብሉ እዩ። ናይ ጎይታ ምምጻእ ብኽልቲኡ መንገዲ ክኸውን ስለ ዝኽእል፣ ወይ ንሱ ክመጽእ ወይ ንሕና ክንከይድ ብማለት እየ።